ንሕና ዳ እንታይ ኢና? በራዩ ናይ ታሪኽ፣ ጭቁናት ናይ ታሪኽ፣ ሕዩራት ናይ ታሪኽ ኢና ኩላና ንሕና። ምኽንያቱ ታሪኽ እንድሕር ዋና ኣለዎ፣ ካብቲ ዋና ጥራሕ ኢኻ ክትሰምዖ ክትሪኦ ዘለካ። ምስዞም ዋናታት እዚኦም ብዙሕ ኣይተራኸብናን። ምኽንያቱ ንሶም ነታ ገመድ ይሕልውዋ ኣለዉ፣ ንሕና ኸኣ ነታ ገመድ ንሕግዞም ኣለና ከይትብተኽ። ኣብኡ ኢና ንከራኸር ዘለና ሕጂ። ናይቲ ሚድያ ኩነታት ብዛዕባ መጻኢ ሓፈሻዊ ምስቲ ዘለና ግዜ እዚ እዩ ዝመስል። ድሕሪ ሕጂ ኸኣ ርኢኹምና ኣለኹም፣ ተራኺብና ኣለና። ግቡእ ኮመንት፣ ግቡእ ሕቶ፣ ምኽንያቱ እታ ኮመንት ማለት ርእይቶኻ ሃብ ማለት እያ። ዝበዝሐ ሰብ ካብ ኤርትራ እንኳዕ ናብ እንግሊሽ ናብ ዓረብ ዝትርጎም ኣይኮነ እምበር ጸርፊ ዘእትወላ ንዓ እውን ኣሎ። ሕጂ ብኤርትራውያን እታ ኮመንት ጸርፊ እውን ርእይቶ እያ ማለት እዩ። ብኡ እንተኸድካ እንተተተርጒማ ማለት እዩ። ስለዚ እንዳተመሃሃርና እንዳተለዋወጥና ክንከይድ ኣለና። ግድን ኣብ ብሩህ መጻኢ ኣባልነት መሊእኻ ኣይኮነን። ኣብ ገዛኻ ኮንካ እቲ ሓሳብ እንተሰሪሕካሉ፣ እንተጎስጒስካሉ፣ እንተተዘራሪብካሉ ኣባል ኢኻ፣ ማዕረ ኣባላትና ክብሪ ኣለካ ማለት እዩ። ቀስ ኢልካ ከኣ ኣብቲ መዝገብ ክትመጽእ ትኽእል። እሞ ኣነ ይኣኽለኒ፣ ብዓቕመይ ፍልይ ዝበለት ኢለ ኣቕሪበያ፣ ምናልባት ትጠቕመኩም።